ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? መቸም ኣብ ኩሉ ሸነኻትኩም ምቸት ክትህልዉ ናይ ቀትሪ ናይ ወትሩ ትምኒትና ሓሳብና፣ ናይ ለይቲ ድማ ሰናይ ሕልምና እዩ። ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ፣ ሕጂ እውን ንዓኹም ይበቅዕ ዝበልናዮ ሓዲስ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓዲሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ ስንቅና ሞራል እያ እሞ ምትብባዕኩም ኣይፈለየና ንብል። ንሕጂ ድማ ታሪኽ ህይወት ሓደ ካብቶም ኣብ ዓውዲ ፊልም፣ ቪድዮ ክሊፕን ተዋስኦን ልዑል ክብርን ዝናን ዘለዎ ውሩይ ስነ-ጥበባዊ ሃገርና ዝኾነ መርሃዊ መለስ ዘለዎ ብቕዓትን ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሰናይ ጻንሖት። ብዛዕባ ደርፍን ስነ ጥበብን ሃገርና ክትሓስብ ከለኻ፣ ሓደ ካብቶም ብቐዳምነት ዝቕጀሉኻ መንእሰያት ስነ ጥበባውያን እዩ። መርሃዊ ሓደ ካብቶም ኣብ ዝተፈላለዩ ዓውደ ጥበብ ብልዑል ወንን ብቕዓትን ብርክት ዝበሉ ስርሓት ዘበርከተ ሓያል ስነ ጥበባዊ እዩ። ብፍላይ ድማ ኣብ ኣልያ ክሊባት ሃገርና ካብቶም ኣብ ቀዳማይ ደረጃ ዝስራዕ ሓደ እዩ። መርሃዊ ኣላዪ ጥራይ ኣይኮነን፣ ተዋሳኣይን ሳዕሳዓይ ቅዲ ሂፕሆፕን ኮሜድያንን እዩ። መርሃዊ መለስ ኣብ 1986 እዩ ኣብ ኢትዮጵያ ተወሊዱ ዓብዩ። ባህርያቱ ካብ ህጻንነቱ ኣትሒዙ ኸኣ ካብ መዛንኡ ሕልፍ ዝበለ እዩ ነይሩ። ክሳብ ሕጂ እውን ከምኡ ከም ዘሎ እዩ መርሃዊ ዘዕልል። መርሃዊ ምስ ስነ ጥበብ ገና ካብ ህጻንነት እዩ ዝፋለጥ። ዛንታን ግጥምን ምጽሓፍ ከኣ ካብቲ ባህ ዝብሎ ዝነበረ ዕማም ምንባር እዩ ዝገልጽ። ልዕሊ ኩሉ ከም ልምዲ ዝሓዞ ግን ምንባብ መጻሕፍትን ህይወትን እዩ። መርሃዊ ነቲ መጓዓዝቱ ዝኾነ ጥበብ ካብ ህጻንነቱ ብትምህርቲ ከሰንዮ እዩ ነይሩ ትምኒቱ። እንተኾነ ግን ከምቲ ትምኒቱ ኣብ ዓውዲ ስነ ጥበብ ክስጉም ኣይከኣለን። መርሃዊ ካብ መጀመርያ ዕድል ናይ ትምህርቲ እንተዝረክብ ነይሩ፣ ካብዚ ሕጂ በጺሕዎ ዘሎ ደረጃ ዝበረኸ ፍርያት ከም ዝህሉ እዩ ብእምንቶ ዝገልጽ። በዚ ኮይኑ በቲ ግን እቲ ናይ ህጻንነቱ ሕልሚ ድሕሪ ግዜ ጨቢጥዎ እዩ። ኣብ ስማፕ ድሕሪ ነዊሕ ናይ ስነ ጥበብ ጉዕዞ ናይ ቲያትሪካል ኣርት ዲፕሎማ ረኺቡ። እዚ ዕድል ኣቐዲሙ እንተዝረኽቦ ኸኣ ዝያዳ ኣድማዒ ስራሕ መፍረኹ ዝብል ሓሳብ ኣለዎ። ካብቲ ቀንዲ ንመርሃዊ ናብ ስነ ጥበብ ክኣቱ ዝደረኾ ምኽንያት፣ ዓቢ ሓዉ ሚልዮን ጸሓፋይ ክኸውን የተባብዖ ስለ ዝነበረ እዩ። ዝንባልኡ ኣብ ምጽሓፍ ክኸውን ከኣ ይደፍኦን የተባብዖን ነይሩ። ብተወሳኺ፣ ዋላ ኣብ ግዜ ክረምቲ ትምህርቲ ድሕሪ ምዕጻዉ፣ ብዙሕ ዘንብቡን ነብሶም ዘዕብዩን ሰባት ይጸልውዎ ነይሮም። ብኸምዚ ምኽንያት ከኣ ብዙሕ መጻሕፍቲ ከንብብ ክኢሉ። እቲ ዘንብቦ ግን ናይ ኢትዮጵያ ስነ ጽሑፍ እዩ ነይሩ። መርሃዊ ብዛዕባ ከመይ ጌርካ ጸሓፋይ ትኸውን ክዛረብ ከሎ፣ ሰባት ጸሓፍቲ ክኾኑ ይሓልሙ እዮም። ናብዚ ዘብጽሕ ሓደ መንገዲ ኸኣ፣ እንተ ደኣ ብስርሓቱ ዘጸልለካ ጸሓፋይ ኣሎ ኮይኑ፣ ጸሓፋይ ንኽትከውን ምኽኒት ክኾነካ ይኽእል እዩ። ኩሉ ነገር ካብዚ እዩ ዝጅምር። ብተወሳኺ፣ ዓቢ ሓወይ ንዓይን ንኻልኦት ኣሕዋተይን ኣብ ምጽሓፍ ሓጺር ዛንታ ክንጸቅጥ ይገብረና ነይሩ። መርሃዊ ብዛዕባ ዝወሰዶም ትምህርትን ስልጠናታትን ብኸምዚ እዩ ዝገልጽ፣ ሓንቲ ነገር እየ ዝፈልጥ፣ ንፉዕ ተማሃራይ ምዃነይ። ካብ ከባቢየይ ዝተፈላለዩ መጻሕፍቲ፣ መራኸቢ ብዙሃንን ካልእን ከኣ ይመሃር። ናብ ወዲ 13 ዓመት ከለኹ ክመልሰኩም፣ ምስ ፍቕሪ እትበሃል ጉጅለ ባህሊ ክሰርሕ ዕድል ረኺበ ነይረ። ሽዑ መሳርሕተይ ዝነበሩ ኣብዚ ግዜ እዚ ዓበይቲ ስነ-ጥበባውያን ኮይኖም ኣለዉ። ምስኦም ኣብ ዝተራኸብኩሉ ግዜ ኸኣ ምስኦም ክሰርሕን ክመሃርን ክኢለ ነይረ። ንሱ ኸኣ ከመይ ጌርካ ትዋሳእን ትኣልን እዩ። ብተወሳኺ ኣብ ኩሉ ዓይነት ሞያ ስነ ጥበብ ዝነጥፉ ኣዕሩኽ ነይሮሙኒ። እዞም ሰባት ምንጪ ናይ ሓሳባተይ እዮም። ኣብዚ ግዜ እዚ ኸኣ ኣብ ስማፕ ኢንስቲትዩሽን ብቲያትሪካል ኣርት ናይ ዲፕሎማ መዓርግ ረኺበ። መርሃዊ ካብዚ ቀጺሉ ፍልጠቱ ንምብራኽ ናብ ናይ ኣድቫንስድ ዲፕሎማ ትምህርቲ ኣብ ኣልያ ክብ ኣቢሉ ተመሪቑ እዩ። መርሃዊ ብዛዕባ እታ ቀዳመይቲ ፍርያቱ ዝኾነት ፊልምን ሕልሙ ዘይሰመረሉ ኣጋጣምን ብኸምዚ እዩ ዝገልጾ። ቀዳመይቲ ፊልመይ ዘገዳም እያ ትበሃል። ኣነ ኸኣ ተመሃራይ ታሽዓይ ክፍሊ ነይረ። ኩሉ ግዜ ንድሕሪት እያ ትመልሰኒ፣ ኣይርስዓን እየ። ሓደ ግዜ ናይ ፊልም ስክሪፕት ጽሒፈ ወዲኤ። ቆልዓ ስለ ዝነበርኩ ብዙሕ ብስለት ኣይነበረንን። ነቶም ተዋሳእትን ኣፍረይትን ኣእሚነ ናብ ትርኢት ክቕይራ ብድሆ ኣጋጢምኒ ነይሩ። ኩሉ ሰብ ክኣምን ኣይከኣለን። ዘዝረኣየኒ እዚ ቆልዓ ይብሉ። ጎኒ እዚ ኸኣ ገንዘብ ከድልየኒ ግድን እዩ ነይሩ። ሽዑ ቀምቃማይ ጀሚረ። ካብኡ ብዘዋህለልክዎን ምስ ክሕግዙኒ ቃል ዝኣተዉለይ ሰባትን ብምዃን ሓሳበይ ናብ ባይታ ክቕይሮ ክኢለ። ኩሉ ነገር ተዋዲዱ፣ ሓደ ልበይ ዝሰበረ ነገር ግን ኣጋጢሙ። ክንድቲ ዝደለኽዎ ገንዘብ ክረክብ ኣይከኣልኩን። ኩሉ ነገር ፋሕ ኢሉ። ኣዕናዊ ኩነታት እዩ ነይሩ። ሕልምታተይ ኣብ ዓይነይ ክሰባበሩ ምርኣየይ ከኣ ተጎዲኤ። እዛ ኣጋጣሚ በቲ ሓደ ጎኒ ግን ናታ እወታዊ ጥቕሚ ነይርዋ እዩ። ምኽንያቱ መቐይሮ ህይወተይ ስለ ዝኾነት። እዚ እንተዘየጋጥመኒ ኸኣ ኣብ ከምዚ ዘለኽዎ ዝሓሸ ናይ ስራሕ ደረጃ ኣይምሃለኹን። እዚ ምኽሳቱ የሐጉሰኒ እዩ። ምኽንያቱ መሰጋገሪ እምኒ ናይ ስርሐይ ስለ ዝኾነ። ዝኾነ ኮይኑ ቀዳመይቲ ፊልመይ ተወዲኣ። ካሜራማን ተስፊት ኣብርሃ እዛ ፊልመይ ንኽትዛዘም ዓቢ ግደ ተጻዊቱ። ብተወሳኺ ገዲም ስነ-ጥበባዊት ሻሹ ተኽለ ብዝሃበትኒ ሞራልን ሓቦን ካልኦት ሰባት እውን ከምኡ ብዝገበሩለይ ምትብባዕ እታ ፊልመይ ተዛዚማ ፖስተር ተጠቂዓ ምስ ረኣኽዋ ክኣምን ኣይከኣልኩን። መርሃዊ ልዕሊ 10 ፊልምታት ባዕሉ ዝደረሶን ዝኣለዮን ኣለዎ። ካብተን ድርሰታት ኣብተን ሸውዓተ ከም ተዋሳኣይ ኮይኑ ሰሪሑ ኣሎ። ኣብ ደርፍታት ናይ ግርማይ ዓንዶም ግደፍዮን ናይ ኤፍሬም ኣራፋይነ ዊንታናን ከኣ ከም ሳዕሳዓይ ኮይኑ ሰሪሑ ንረኽቦ። መርሃዊ ኣብ ሳህራን ካልኦት ፊልምታትን እውን ተዋሲኡ እዩ። ብፍላይ ኣብታ ኣብ ዘየለናሉ እትብል ፊልሙ ከም ዋና ገጸ ባህሪ ኮይኑ እዩ ተዋሲኡ ዘሎ። እታ ፊልም ብዛዕባ ሕሜታን ኣብ ሕብረተሰብ ዘኸትሎ ሳዕቤንን ትገልጽ ኮይና፣ ኣዝያ ተዘካሪትን ብልጽትን ፊልም እያ። መርሃዊ ምስ ምዕባይ ተጠቃምነት ዩትዩብ ኣብ ሃገርና ዳርጋ ናይ ኩሎም ደረፍቲ ክሊባት ባዕሉ እዩ ኣልይዎም። መርሃዊ ኣብ ዝሓለፈ እዋን ካብ ስነ ጥበብ ብሰንኪ ናይ ጥዕና ጸገም ተኣልዩ እኳ እንተጸንሐ፣ ሕጂ ግን ኩነታት ጥዕንኡ ናብ ንቡር ስለ ዝተመልሰ፣ ናብቲ ዘፍቅሮ ሞያ ንኽምለስ ኩላትና ከምቲ ኣብ እዋን ሕማሙ ኣጆኻ ዝበልናዮ፣ ሕጂ እውን ኣጆኻ ክንብሎ ግዴታና እዩ እሞ፣ ኩላትና ነዚ ብስራሕ ራኢ ዘለዎ ትስፉው መንእሰይ ሞራል ንኹኖ። እምበኣርከ ዝኸበርኩም ተኸታተልቲ መደባት ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ እንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ከም ወትሩ ስታፌኹም ኣብ መደብና ዕዙዝ ስለ ዝኾነ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባ ክንብለኩም ወትሩ ቅሩባት ኢና ዘለና። ኣብዛ መደብኩም ድማ ክቐርብ ኣለዎ እትብልዎ ስነ ጥበባዊ ኣብ ኮመንት ክትጽሕፉልና ኢና ንላቦ። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን።